ትፈልጥዎ ኢኹም ተዳሎ ብዙሕ ታሪክ ስቶሪ and ብዙሕ ኣታች ዝኾነ ምስ ህዝቢ እዩ። And ብኸምኡ ከዓ ብዙሓት ሰባት በቃ ኣፍቂሮሞ ወይ ፈትዮሞ ብዙሕ and ምስኡ ኮኔክት ኮይኖም ተሰሚዕዎም ብዝተፈላለየ ሲትዌሽን ኣብ ናቱ ሂወቱ ማለት እዩ። ንሱ ከዓ ሓደ ኣርቲስት ዝበለፀ ዘለዎ ማለት እዩ፣ ከም ኣርቲስት ማለት እዩ። ከም ዝረኣኹሞ ተዳሎ ኣብ ሽንግርዋ እዩ ጀሚርዎ። ቅድም ነታ ሽንግርዋ ማ ንርኣያ ቅድም ከመይ ከም ጀመረ ማለት እዩ። ሚሊታሪ ሆስፒታል ወዲ 23 ዓመት እየ። ሕጂ ናይ ፖሊስ ኦርኬስትራ ባንድ ነበረ። ብነጋሽ ተኪኤ ትድረፍ ደርፊ ከፍቅር እየ ትብል ደርፊ እየ ክድርፍ። ግዚኡ ያኔ ብዛ ዓለም ዝነብር ሞት ኣይፈርህን ምንም ኣብዛ ጨካን መሬት። ንግዚኡ እየ ኣነ ኣብዛ ዓለም ዝነብር ካብ ሞት ኣይፈርህን ምንም ካብዛ ጨካን መሬት። ንኹሰይ ኩሩ ክፃወት ክዘሎ ክሳብ ዝመውት እውን ኣብዚ ይሓይሽ ክፍቅር። ንስኺ እውን ከማይ ንግዚኡ ኢኺ እምባርን ኣብዛ ዓለም ናዓኽየው ኢኺ። ኣይትጠርጥር ባይ እፍለጦ ልብኺ ኣድቂቕኪ ሕሰቢዎይ ብፍጡር ከማኺ። ከምቲ ዝረኣኹሞ ተዳሎ ናይ ብሓቂ ናቹራል ታለንት ናቱ ስታይል ኦን ዘለዎ እዩ ማለት እዩ። ዝኾነ ናይ ኤርትራ ሜሎዲ ሲ ክደርፍ ኣይክእልን እዩ ኣብኣ ማለት እዩ። ናቱ ስፔሻሊቲ ክኸውን ኣለዎ። ንሱ ከዓ እቲ ናቱ መብዛሕትኡ ሰባት ድሮው ኢን ዝገበሩ እንተኒ ብዙሓት ሓደሽቲ ሰባት እዮም ዝውለዱ ዘለዉ ኣብ ሎሚ እዚ ግዜ and ናይ ቅድም ስታይል ኩሉ ግዜ ሪፒትሊ ሪፒትሊ ከምዚ ፍቅሪ ክሕዞም ኣይክእልን እዩ ብዙሕ። So ኣብ ሓድሽ ነገር ኩሉ ግዜ ግን ይሕዞም እዩ። So ያ እቲ ናቱ ታለንት እኮ ኣርእና እዩ ኣብ ክሳይ፣ ግን ብዙሕ ፌመስ ንዝገበሮ ንሱ ምኽንያት ኣይኮነን ነይሩ። እንድሕር ተፈሊጥኩም ከዓ እቲ ተዳሎ ከምዚ ክልተ ስራሕ ዓይነት ነይርዎ ማለት እዩ። ንበሎ ኣብ ሙዚቃ እንደገና ኣብ ስራሕ ከዓ ዶክተር እዩ። ኔቨር ኔቨር ኢዚ ኣይኮነን ዶክተር ክትኸውን and ሙዚቃ ክትሰርሕ፣ ብጣዕሚ ከቢድ ነገር እዩ። ኣይትፈልጦን ኢኹም ከመይ እምበር ዶክተር ኩሉ ግዜ እዩ፣ ኩሉ ግዜ ፔሸንት ዘለዎ ኤቭሪ ታይም። So እቲ ስራሕ ከምኡ ክገብሮ እንደገና እቲ ሱ ክቕፅሎ ከምኡታት ስራሕ ስጋብ ሕጂ ናይ ብሓቂ ገለ ዓይነት እዩ። ናይ ብሓቂ እዩ፣ ብፍላይ ዝሓለፈ ዓመት ኣልቡም ምውፅኡ ቀሊል ኣይኮነን። ንሱ ናይ 2021 ድዩ? I think 21 ዘውፅአ ኣልቡም ማለት እዩ። እቲ ሞር ፌመስ ዝገበሮ ተዳሎ እታ the most number one ዝኾነት ፌመስ ዝገበሮ ማለት እዩ። እቲ ሱ ዝተዛረበሉ ናቱ ምስ ኣዲኡ ኮይኑ እንደገና ሓዉ ምዕባይ ሓዉ በኹሪ ሓዉ ማለት እዩ። ክፍለ ከሎ ካብዛ ዓለም እዚ and ንሱ ከመይ ገይሩ ገሊፅዎ ብኢሞሽናል ምስ ህዝቢ ከመይ ገይሩ ተዛሪቡ፣ ብጣዕሚ ምሻሉ ዘብኪ and ዝትንክፈካ ነገር ኣብኡ ከዓ እሳ ሞስት ፌመስ ኮይኑ እቲ ብዙሓት ኦኬ ሰባት ደርፊ ዶ ይሰምዑሉ ነይሮም ገለመለ ግን ዋን ታይም ክኸውን ይኽእል እዩ። ኔቨር ሎየል ክኸውን ይኽእል ኣይፍለጥን እዩ። ንሱ እዩ ከዓ እቲ ሞስት ዲፕ ዝሕዞ ማለት እዩ። ብፍላይ ንዓይ ማለት እዩ ኣነ ብዙሕ ዝፈለጥክዎ ኣብኡ እዩ። ኣብኡ እዩ፣ ሽንግርዋ ከም ምዃኑ ከማን ኣይዘከርኩዎን ብሓፂሩ። So ሶ ያ ንኸይድ ናቱ እተን ክልተ ፐርፎርመንስ ዝገበረን ማለት እዩ ኣብቲ ሽዑ እሱ ዝተዛረበሉ ብዛዕባ ናይ ፋሚሊ እዩ። ኤንድ ያ ንኸይድ ንርኣይ። ሰብ ነይሩ I'm proud of you ክብለኒ ዝደልዮ ዝነበርኩ ሰብ I'm proud of you ከይበለኒ ዝኸደ ሰብ ኣሎ። ፍልመ በዓል በኹሪ። Alright. Okay. ደገሞ ግደፍዮ ውሽጥኺ ጽምበሊ፣ ወረሞ ግደፍዮ ልብኺ እመንዮ፣ ዓለሞ ግደፍያ ሃይ ዘረባ ክስቶ ክስቶ ሃይ ዝሕለፈልኪ እስከ እንጭዋ ስለ ነታ መጎጎ ንዕሞ ፍቕሪ በይነየ ኣብ ፍቕሪ እሞ ንጋዘልየ በይንኺ ኮንኩን ሽኮር ኣነስ ተጸሊለልኪ እንዲ ፈትየ ክብለኪ ትብልኒ ፈቲኽኒ ትብልኒ እኹነልኪ እስከ ናይ ኣይ ስድሕራይ ዕዋላልክኒ እምበር ኣልቦ ቁም ነገር ድዕድመይ እንዳሉ ምሳይ መዋዓሊ ምስ የዒንተይ ዓሚተ ሰማይ ጠሚተ ተጠመትካኒ ኢለ ትተባሃልናዮ ኩሉ ተገቢዮ ዜማይ መፅዩ ሬድዮ ሰምዓን እንተለኻይ ዜማ ናይ ሓውኻይ ስምዓለይ በጃኻ የዒንተይ ዓሚተ ንሰማይ ጠሚተ ጠመትካኒ ኢለ ሰሙን እባ ንዓኻኻይ ዛዜማይ ከሰምዓኻይ ተቐልቀል እባ ሓንሳብ ክትህበኒ ሓሳብ መብፅዓይ ገይረ እንዴ ዜማይ ተደሪፉ ግዳ ዘይራኻለይ ባህታይ ተኾሊፉ ኦይ ኣብ ጸሎተይ ነርካ ዓይነይ ብዕምቱ ምስ ቀረብኩ ከይድካ እግሪ ምስ ተኸልኩ ኦይ እቕሬታይ ዶንጌካይ ዝኸይራኻ ኸይድካይ ኣይ ምስ ሞትካይ ተሲኤ ደው ኢለ ደልዲለ ንዓባይ ዓሽ በለኒ ሓወይ የኹርዐካኒ። እዚ ኩሉ ኣጋጢምዎ ከሎ ተዳሎ ኣብ ናቱ ፓስት ላይፍ፣ እዚ ኩሉ ኣጋጢምዎ ከሎ ምስ ፋሚሉ ንሱ ተሪፉ ንሱ በይኑ ኮይኑ፣ you know፣ ቁሪ ይስምዓካ እዩ። We understand that። ግን ንሱ ንዕኡ ደረው ኣይበለን ኣብኡ። ቀጺሉ፣ ናይ ቤስት በቃ ዝተፈለጠላ ደርፊ ናይ ኣቤል ክፍሎም ኣይመችኣክን ትብል ደርፊ ንሱ እዩ ገጣሚኣ ማለት እዩ። ንሱ እዩ ኣብኡ እዩ፣ ብኡ እዩ ጀሚሩ እቲ ናቱ ህይወት ማለት እዩ፣ እቲ ናቱ ቢጊኒንግ። ኣነስ ኣይደቀስኩን ዘለኹ። ኣነ ብኸምዚ ሲ ስቶፕ በቃ ንዓይስ ደደው ኣይብለንን ኢሉ ዘገልጾ ማለት እዩ። በቃ ኣብኡ እዩ ጀሚሩ። 13 ድዩ 10 ዝኸውን፣ ሓደሽቲ ኣልቡም ደርፊ ከዓ ኣብ ናቱ ኒው ቻነል ደርፊ። ሕሰቦ፣ ኣብ ናትካ ሓድሽ ቻነል ከምኡ ጌርካ ክተውፅኦ ከለኻ ኣብ ናትካ ሓድሽ ቻነል ቀሊል ኣይኮነን። ማለተይ ኦኬ ንበሎ በቲ ኣታዊ ገለ መለ ምናልባት ሕግዘካ ክኸውን ይኽእል እዩ፣ ግን ቻነል ከተውፅእ and ሰባት ናይ ብሓቂ ኣብኣ ክርእይዋ፣ ዝኾነ ኣፕሎድ ዝወፅእ ኣብኡ ክርእይዎ ቀዳማይ ብዙሕ ኣይኮነን። You know፣ መብዛሕትኡ ፊው ኢኻ ትወስድ ማለት እዩ ካብቶም ፌመስ ካልኦት ቻነላት ማለት እዩ እንተሪኢኹሞ። ግን ንዕኡ ደረዋ ይበሎን ኣብኡ ልዕሊ 30,000 I think ፕላስ ወሲዱ እዩ ሳብስክራይበርስ and ሚልዮንስ ሚልዮን ዝኸውን ካብተን ኣልቡም ከዓ ድማ ተረእዩሉ እዩ በቃ ሓፂሩ። ናይ ብሓቂ እንደገና እቲ the best thing ከዓ ዝተፈላለየ ስታይል ነይሩ ወይ ዝተፈላለየ ናይ ሰብ ካተጎሪ ነይሩ። ናይ ሃፒ በርዝደይ ነይሩ፣ ናይ ጓይላ ነይሩ፣ ናይ ሓዘን ነይሩ፣ ናይ ላቭ ነይሩ፣ you know፣ ዝተፈላለየ ናይ ዲስኮ ገለ መለ እዩ። ብጣዕሚ ብጣዕሚ the best ኣነ ዝረኣኹ ስጋብ ሕጂ ማለት እዩ ቤስት ኣልቡም ኣነ ዝብል ማለት እዩ ናይ ብሓቂ። So እቲ ከምዚ ገይሩ ክምለስ ከሎ ኣብ ህይወትካ ከምዚ ከጋጥም ከሎ ምኽንያት ኣለዎ በቲ ሓደ ወገን፣ በቲ ሓደ ወገን ግን ብጣዕሚ ሳድ እዩ። እንደገና ብዙሓት ሰባት ኣይኮኑን ከምዚታት ክገልፅሉ ብዛዕባ ፀገምካ ናትካ ማለት እዩ። ከምዚ ገይሮም ክዛረብ ከሎ ሲ ንሱ ቀሊል ኣይኮነን። So yeah፣ ናይ ሎማዓንቲ እዚኣ ነይራ ማለት እዩ። ኣብ ኩልኩም ኢንጆይ ገይርኩማ and I think ትፈልጥዎ ኢኹም ነይርኩም ኩሉ ናቱ ሂስቶሪ፣ ግን ንእሽተይ ከመይ ገይሩ እዚ ሰብ እዚ ሲ ከምዚ ገይሩ ድሮን ገይሩ ምስ ህዝቢ፣ ከመይ ገይሩ ምስ ህዝቢ ሲ ቨሪ ኣታች ኮይኑ። እቲ ምኽንያት ንሱ ከዓ ናትካ ታሪኽ እዩ፣ ናትካ ስቶሪ እዩ። መን ምዃንካ ንስኻ እንድሕር ተገሊፅካዮ ብራይት ወይ and ግን ኣብ ደርፍኻ እንድሕር ትገልፆ እውን እንተኾንካ ህዝቢ ብቐሊል እዩ ክፈትወካ፣ you know፣ ብጣዕሚ ክለግበካ ከም ማግኔት። ኣለዉ ገሊኦም ዘይንሶም ኮይኖም ዝመፁ ኣለዉ። ዘይንስኻ ኮንካ ክትመፅእ ምናልባት ክፈትውኻ ንሕጂ ቴምፖራሪ፣ ዳሕራይ ግን፣ you know፣ ቀሊል ሎያል ኣይኮነን ማለት እዩ። ናይ ተጋድሎ ግን እዚ ኣርእና ማለት እዩ። ኣይትረስዓዮም መን ከም ምዃንካ፣ ናትካ ባክግራውንድካ ከይትርስዕ፣ you know፣ መን ከም ምዃንካስ ኔቨር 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 ከይትርስዕ። እንደገና ናይ ብሓቂ ወርክ ሃርድ፣ ብትምህርቱ ቤስት፣ ብሙዚቁ እውን one of the best ክኸውን ይፍትን ኣሎ። You know፣ ቀሊል ኣይኮነን እዚ። ሕጂ እኮ ከረንትሊ ብዙሕ ደርፊ ኣይደርፈን ዘሎ፣ ግን one of the best ደርፊ ደሪፉ ዘሎ ንሱ እዩ። ብፍላይ ናይ ኣቤል ክፍሎም ብኣ ዝፍለጥ ዘሎ በታ ደርፊ ብዙሕ ኣይመቸኣልክን። ናቱ ከም ምዃኑስ ክትሰምዖ ከለኻስ ናቱ ከም ምዃኑስ ክትሪኦ ትኽእል ኢኻ። So yeah፣ ናይ ሎማዓንቲ እዚኣ ነይራ ማለት እዩ። ኣይ ኩልኩም ኢንጆይ ገይርኩም። እንድሕር ከምዚታት ፓርት 2 ክትርኢ ተደሊኹም ኣብ ናይ ካልእ ኣርቲስት ድማ ምናልባት ንስኹም ትፈትዎ ኣርቲስት ኣብ ታሕቲ ጸሓፉ። ምናልባት እሱ ክገብር ክእል እየ፣ ግን ተዘይኮይኑ ግን see you next time።